ሰላም ኣብ በቢ ዘለኹምዎ ክብራት ተኸታተልቲ ትንታነራራ ኣብ ኢትዮጵያ ፀንሒት ዝገብረት ላዕለወይቲ ሓላፊት ትካል ረድኤት ኣሜሪካ ሳማንታ ፓወር ኣብ ምንታይ ዛዕባታት ያውጊዓ ንሰበስልጣን ኢትዮጵያ ዝሃበቶም መጠንቀቕታ ኸ እንታይ ትሕዝቶ ኣለዎ ኣብ ትንታነራራ ክንድህስሶ ኢና ኢትዮጵያ ንልዕሊ 20 ዓመታት ዝተጠቐመትሉ ስምምዕ ናፃ ዕዳጋ ኣሜሪካ ማለት ኣጎዋ ክፈርስ ኣብ ጫፍ ቀሪቡ ዝብል ሓበሬታ ክሳብ ክንደየናይ ሓቂ እዩ ዝብል እውን ክንነግረኩም ኢና ቻናልና ሰብስክራይብ ክትገብሩ ብክብሪ ንዕድም ምሳና ኹኑ ሓላፊት ሰብኣዊ ረድኤት ኣሜሪካ ማለት ዩስኤድ ዝኾነት ሳማንታ ፓወር ናብ ኢትዮጵያ ክተኣቱ ኸላ ገለ መንቃዕቲ ማሕበረሰብ ንሳማንታ ዝቃወም ብዙሕ ህዝቢ ዝሳተፈሉ ከመገላልፆም ምድሪ ኣንቀጥቅጥ ሰልፊ ንምካያድ ውጥን እኳ እንትነበሮም ኣይኮነን ምድሪ ዘንቀጥቅጥ ሰልፊ ከካይዱ ንጨን እውን ሰልፊ ዝበሃል ይተሳልጠን ሳማንታ ፓወር ኣብ ሱዳን ዝነበራ ፃኒሒት ዛዚማ ናብ ኢትዮጵያ ክትኣቱ ኸላ ሚኒስትር ጉዳያት ወፃእ ኣሜሪካ ኣንቶኒዮ ብሊንከን ሱዳን ኣብ ጉዳይ ሰብኣዊ ሓገዝ ኮሪደር ምዕራብ ትግራይ ንምጥቃም ምርድዳእ ከም ዝገበሩ ዝገለፁ ኮይኖም እዚ ዜና ንንዳ ብልፅግና ቅድሚ ንሳማንታ ምቕባሎም ኣባህሪርዎም እዩ ነዚ ድማ ይመስል ምስ ሶፊያ ዝተባሃለት ስዑድ ዓረብ ሰራሕ ሮበት ዝተራኸበ ኣብይ ኣሕመድ ንሓላፊት ዩስኤድ ተፀይፉ ምስ ሚኒስትር ሰላም ምፋርሃት ካሚል ክትራኸብ ዝኣዘዘም ዘቕረቦ ምኽንያት ድማ ካብ ዓዲ ወፂኦሎ ዝብል እዩ ዋላ እኳ እተን ቅድሚ ካብ ዓዲ ምውፅኡ ምድላዋት እውን ይነግራና ዝነበራ ሚድያታት እቲ ሕዚ ዝተኻየደ ጉዕዞ ኣመልኪተን ዝፀብፀብኦ ነገር እንተዘይሃሎም ናብ ኢትዮጵያ ዘምፅኣ ጉዳይ ምስ ሙፋርሃት ካሚል ብምዝታይ መንግስቲ ኣሜሪካ ናብ ትግራይ ብዛዕባ ክካይዶ ዝሓስቦ ዘሎን ዝጀምሮን ሰብኣዊ ሓገዝን ኣመልኪቱ ኣብ ገለ ናቁጣታት መኽዝን ዳህሳስ ዝገበረት ሳማንታ ኣብ ዘለዉ ብድሆታትን ዘጋጥምዎ ዘለዉ ፀገማትን ንኽእረሙ ድማ ንሰበስልጣን ኢትዮጵያ ሓበሬታ ለጊሳኣ ብወገን መንግስቲ ኢትዮጵያ ዝተረኽበት ሙፋርሃት ካሚል እቲ ዘጋጥም ዘሎ ፀገም ካባና ዝነቅል ኣይኮነን ሓይልታት ሕወሓት ዝፈጥርዎ ብዘለዉ ምትዕንቓፍ እዩ ክትብል ዋላ መብርህን ተሃበት እቲ ብወገን ጅቡቲ መስመር ተቋሪፁን ተዓፂን ዘሎ መስመርከ መን ስለ ዝሓዘ እዩ ዝብል ሕቶ ምስ ቀረበላ ግን መንግስቲ ብልፅግና ፀገማቱ ናብ ሳልሳይ ወገን ከጣበቕ ዘይሓንኽ ንምዃኑ ተጋሂድላ እዩ ነታ ብርሕቐት ክትዕዝቦም ፀንሐት ሳማንታ ፓወር ካብዚ ዝነቐለ እውን ይመስል ድሕሪት ዘተ ምስ ጋዜጠኛታት ኣብ ዝነበራ ፃኒሒት ሰበስልጣን ኢትዮጵያ ፀገማቶም ንምቕባል ዝሽገሩ ምዃኖም ድሕሪ ምግላፃ ኣብ ልዕሊ ህዝቢ ትግራይ ዝገብርዎ ዘረባ ፅልእ እውን ቀሊል ትርጉም ዘይወሃቦን ዘተሓሳስባን ጉዳይ ምዃኑ እያ ገሊፃ እዞም ዘረባታት ካብ ዘረባ ሰጊሮም ዘርኢ ንምፅናት ዝለዓዕሉ ወጥሪ ዘጋድዱን ሓደጋ ዘለዎምን ምዃኖም እያ ሰኸፈት ከም ዘለዋ ብግልፂ ኣስሚራትሉ ሳማንታ ሳማንታ ፓወር እዚ ኣግሂዳ ዋላይ ትዛረብ ኣብ ሕሉፍ እዋናት ሰበስልጣን ይኹኑ ሓሻኽር ብልፅግና ኣብ ዝተፈላለየ መድረኽ ካብ ትግርኛ ተዛረብቲ ዝብል ቋንቋም ጀሚርካ ክሳብ ኣብ ዘርእኹመ ይብፃሕ ካብ የቀንጅብ ጀሚርካ ክሳብ ካንሰር ናይ ኢትዮጵያ ስለ ዝኾኑ ክውገዱ ኣለዎም ካብ ብሽም ጁንታን ወያነን ካብ ገፀ መሬት ነጥፎኦ ኢና ክሳብ ፀሓያይ ስለ ዝኾኑ ክንነቕሎም ኢና ዝብሉ ዘረባታት ኩሎም ኣብ ልዕሊ ህዝቢ ትግራይ ዘርኢ ምፅናት ንክፍፀም ምራሕቲ ብልፅግና ሰብ ኣኪቦም መድረኸ ዳልዮም ኣፎም ከፊቶም ዝተዛረብሉ ማሕበረሰብ ዓለም ይሰምዖም ከም ዝነበረ ሓደ መረዳእታ እዩ ሕዚ ኢትዮጵያ ኣብቲ ኣብይ ኣሕመድ ይዕወት ኣለኹ ዝበሎ ዝተዋሓደት ኢትዮጵያ ምፍጣር ዘይኮነስ ብኣንጻሩ ላዕላውነተን ከረጋግፃ ኣብ ዝተዳለያ ክልላት ዝተኸበበት ክትፈርስ ዝደለየት ሃገር ከም ዘሎ ተገንዚቡ ንሰብኣዊ ደገፋት ቀዳምነት ክህብ ኣብ ትግራይ ኣጋጢሙ ዘሎ ፀገም ሕፅረት ምግቢ ንዘለዉ ወገናት ክሓስብ ሕክምናዊ ክትትል ንዝሰኣኑ ህፃናትን ኣደታትን ትኹረት ክገብር ከም ዝግባእ ኣመልኪታያ ሳማንታ ዋላ እኳ ከምቲ ዝተሓሰበ ኣብይ ኣሕመድ ኣብቲ መድረኽ ተረኺቡ ምስኣ ዘተ ኣየሳልጥ ዝተወሃበ መምርሒ እውን ኣይስማዕ
እዚ ኣብ ዝተሳለጡሉ እዋን ኢላ ሳማንታ ፓወር። እቲ ዝካየድ ዘሎ ጎንፂ ወተሃድራዊ ምፍታሕ ከም ዘይብሉ ብምግላፅ ሓይልታት ትግራይ ካብ ክልላት ዓፋርን ኣምሓራን ክወፁ፣ ሓይልታት ኣምሓራ ድማ ካብቲ ሒዞምዎ ዘለዉ ምዕራብ ትግራይ ክወፁ። ብተወሳኺ እውን መንግስቲ ኤርትራ ሰራዊቱ ብህፁፅን ንመወዳእታ ግዘን ካብ ኢትዮጵያ ከውፅኦም ከም ዘለዎ ኣሜሪካ ተደጋጋሚ ትፅውዕ ከም ዘላን ሓቢራ። እዚ መልእኽቲ ቅድም ክብል እውን ኣብ ትዊተር ገፃ ገሊፃቱን ተፀንሐት። እዚ ሳማንታ ፓወር ምስ ሰበስልጣን ኢትዮጵያ ዝገብረቶ ዘተ ከም ዘለዎ ኮይኑ ኣብቲ ይጋደድ ዘሎ ኩናትን ሰብኣዊ ቅልውላውን ዘለዉ ፀገማት ንምግታእ ሱዳን ኣብ ጉዳይ ሰብኣዊ ድጋፈ ምልኪታ ምስ ኣሜሪካ ተስማዕሚዓ ክትሰርሕ ከም እትኽእል ምግላፃ ድማ ኣብ ትግራይ ኣጋጢሙ ዘሎ ቅልውላው ሓደ መፍትሒ ዝህብ እዩ ዋላ እንተተባሃለ፣ ኩናት ይካየደሉ ዘሎ ምዕራብ ትግራይ ድማ ክበፅሕ ዝኽእል ዝነበረ ኪሳራ ቀኒስካ ናብ ግዝኣቱ ዝምለሰሉ ዕድል ከም ዝፈጥር ትፅቢት ይግበረሉ። ኢትዮጵያ ንልዕሊ 20 ዓመታት ትጥቀመሉ ዝፀንሐትን ብዙሕ ቁጠባዊ ረብሓ ዘምፀላን ስምምዕ ኣግዋ ክትፅንሆ ኣብ ጫፍ ከም ዝበፅሐት ዝተፈላለዩ ማዕኸናት ሓበሬታ ይረጋግፁ ኣሎ። ኣግዋ ቅድሚ 20 ዓመታት ብፃዕርን ዲፕሎማሳዊ ርክብን ነበር ቀዳማይ ሚኒስትር መለስ ዜናዊ ዝተረኸበ ቁጠባዊ ዝምድና ኮይኑ ኢትዮጵያ ምስ ኣሜሪካ ኣብ እትገብሮ ንግዳውን ቁጠባውን ርክብ ካብ ኮታን ታሪፍን ናፃ ዝኾነ ልውውጥ ንግዲ ንክህልወን መሰረት ዝገበረ ስምምዕ እዩ። እዚ ስምምዕ ኣፍሪካን ግሮዝ ኤንድ ኦፖርቹኒቲ ኣክት ማለት ኣግዋ ተባሂሉ ይፅዋዕ። ቀንዲ መሰረት እዚ ስምምዕ እታ ብሚልዮናት ዝግመት ህዝቢ ሒዛ ኣብ ተስፋ ምዕባለ ንዘላ ሃገር ዝሐሸ ቁጠባዊ ዕቤት ንኸተመዝግብን ንካልኦት ሃገራት ኣፍሪካ ምርኣያ ብምዃን ንቅድሚት ገስጊሳ ክትረኣይን ካብ ምድላይ ዝብገስ እዩ። በዚ እውን ገና ኣብ ፀፍሒ ድኽነት ዘላ ሃገር ብምዃና ኣሜሪካ ካብ ድኽነት ንምውፃእ ፃዕሪ ንዝገብራ ሃገራት እሞ ድማ ኣብ ከባቢአን ንዘሎ ሰላም ንምዕቃብ ፃዕሪ ዝገብራ ሃገራት እትድግፈሉ ሓደ መስርሕ ስለ ዝኾነ ኢትዮጵያ ነዚ ዕድል ክትህባ ዝኽኣለት ኮይኑ ግን እቲ ብብዙሕ ፃዕሪ ዝተረኸበ ዕድል ክትስእኖ ኣብ ጫፍ በፂሓላ። ኢትዮጵያ ሕዚ ሰላም ሓሪምዋ ንመገዛእ ዜጋታታት ትጭፍጭፍ ኣይኮነንዶ ሰላም ከባቢኣ ክትሕሉ ብኩናት ዝሓበጡ ወተሃድራት ጉርባብታ ፀዊዓ ዘርኢ እተፅንት ሃገር ብምዃና እዚ መተባብዕ እዚ ኣይግባኣን ክብሉ ኣብ ዙርያ ፐብሊክ ዲፕሎማሲ ዝሰርሑ ሰብ ሞያ ንመንግስቲ ኣሜሪካ ብዘቕረቡ ሕቶ መሰረት እቲ ሕቶ ተቐባልነት ረኺቡስ ነታ ኣብ ምፍራስ ዘላ ሃገር ሕቋኣ ክጎዝን ከይዲ ምፍራሳ ብዕሊ ከበስርን ዝኽእል ውሳነ ኣብ ጫፍ በፅሑ ይርከብ። እዚ ዕድል ከመይ መፂኡ ከመይ ከተዓቂቡ ክኸይድ ይግባእ ዝብል ነጥቢ ኣፀቢቑ ዘይሓዘም ብሒደን ዶላራት ብልፅግና ተዓሲቡ ኣፍን ድምፅን ተስፋሕፋሕ ሓይሉ ክኸውን ፀዓርዓር ዝብል ዘሎ ዳያስፖራ ኢትዮጵያ ኣሜሪካ ኤንድ ኢትዮጵያን ፐብሊክ ኣፌርስ ኮሚቴ ብዝብል ጉጅለ ብምጥያሽ እቲ ቅድሚ ሰሙናት ኣሜሪካ ኢድኪ ካብ ኢትዮጵያ ልዕሊሉ ኣንቃዕሪሩ ዝጀሃር ዝነበረ ሕዚ ነቲ ኣሜሪካ ክትውስኖ ሓሲባ ዘላ ውሳነ ሓሞኺ እናበለ ክምሕፀን ዝውዕል ዘሎ እዩ። ቀደም እውን ኣብ መትከልን ዕላማን መሰረት ገይሩ ዘይጓዓዝ ተስሓቢ ገመድ ብልፅግና ኣሜሪካ ንሱ ኣብ ዝመረፆ ክእዝዛ ንሱ ኣብ ዘይደለዩ ክነፅጋ ዝብህግ መርህ ዲፕሎማሲ ዘይፈልጥ ብዓጋፎ ዝምራሕ ጉጅሎ ኮይኑ ይቕፅል ኣሎ። እቲ ዝገርም እዚ ናይ ዕስለ ካይዱ ውፅኢት ዘምፅዓሉ ዘሎና መሰሎም ኣጠናኺሩ ይቕፅል ኣሎ እምበር ከም ሓይሾ እኳ ኣይተርኣየን። ብምኽንያት ኣግዋ ኢትዮጵያ ካብ ኣሜሪካ ዝረኸበቶን ንዝሓለፉ 20 ዓመታት ዝተጠቐመትሉን ካብ ታሪፍን ታክስን ናፃ ዝኾነ ዕድል ንገንዘባዊ ምንቅስቃስ ጥራይ ዝጥምት ኣይነብረን። ነዚ ዕድል እዚ መሰረት ብምግባር ፋይናንስ መንግስቲ ኣሜሪካ ብንኢትዮጵያ ዝተውሃባ ዕድል ኣቢሎም ክጥቀሙ ዝደልዩ ሰብ ሃፍቲ ዓለምና ንዝሓለፉ እዋናት ነዚ ኣሚኖም ኣብ ኢትዮጵያ ሃፍቶም ፈሰስ ዝገበሩን ኢንቨስተራትን እውን ዝመላላእን ስርሖም ገዲፎም ንክኸዱ ዝገብርን እዮም። ኣብ ትሕትኦም ዘለዉ ሰራሕተኛታትን ልምዓታዊ ምንቅስቃሳትን እውን ደው ዘብል እዮም። ኣብ ዝሓለፈ ዓመት 2012 ዓመተ ምህረት ጥራይ ብማእኸላይ ኢትዮጵያ ብመሰረት ስምምዕ ኣግዋ ናብ 200 ሚልዮን ዶላር ዝግመት ናፃ ዕዳጋ ክትረክብ ክኢላ።
እዚ ምስ ዓመታዊ በጀት ኢትዮጵያ ነፃፂርና እንትንሪኦ ናይ ባዕሉ ዝኾነ ትርጉም ይህበና ኣብ ዝሓለፉ 20 ዓመታት ድማ ኢትዮጵያ ብማእኸላይ ልዕሊ 4 ቢልዮን ዶላር ናፃ ዕዳጋ ረኺባ ከም ዝነበረት ምርዳእ ይከኣል በዚ መንፅር ኢትዮጵያ ካብዚ ዕድል እንተወፅያ ኣብ ልዕልያ ክበፅሕ ዝኽእል ማህሰይቲ ንምግማቱ ኣየፀግምን ኣብ ዓለምና ካብ ዘለዉ ከምኒ በዓል ካልቪን ክላይን ቶሚ ሄልፊገር H&M ብራንድ መፍረይቲ ትካላት ከምኡውን ኣብ ዝተፈላለየ ፓርክታት ኢንዳስትሪ ፋብሪካ ከፊቶም ኣብ ምስራሕ ዝርከቡ ኩባንያታት ናብ ኢትዮጵያ ንመምፂኦም ምኽንያት እዚ ኣጎዋ ዝተባሃለ ስምምዕ ኮይኑ እዚ ዕድል እንተተሳኣይኑ ግን እዞም ትካላት ምምፅኦም ጥራይ ዘይኮነስ ተመሊሶም ክመፁ ዘይኽእሉ ምዃኖምን ካልኦት ንምምፃእ ኣብ ምድላው ዘለዉ ሃገራት እውን በሪ ዝዓፁ ምዃኑን እዩ እቲ ዝኸበደ ዝገብሮ ድማ እዚ ጥራይ ኣይኮነን በዕላ ኣሜሪካ እውን እዚ ዕድል ሓደ ግዜ ደውን ተቢላቶ መሊሳ እተሐድሰሉ ኩነታት ከም መንገዲ ፔርሙዳ ትራያንግል ዘይሕሰብ እዩ ኣብይ ዝኸፍሎም ሎቢስታት ድማ ነዚ ንምምላስ ካብ ኢትዮጵያ ተኣኪቡ ዝመፅእ ግብሪ ናብ ዶላር እናተቐየረ ይኽፈሎም ኣሎም ሰሚሩሎም ኣሜሪካ ስምምዕ ኣገዋ ክትቐፅሎ ድያ ወይስ ምስቲ ኣፍስስ ዝሓገኹምዎ ድላርኩም ድሓን እተወ ኢለኣ ክተፋንዎም ድሕሪ ግዜያት ዝረአ ውፅኢት ክኸውን እዩ ክብራት ተኸታተልቲ ሬድዮ ወጋሕታ ዳህሳስ ሓበሬታ ራራ ትከታትሉ ኣለኹም ምድላው ናይ ቐፅሎ ኣሎ ሓዚ እውን ምሳናኹኑ ኤጀንሲ ትካላት ሲቪክ ማሕበረሰብ ኢትዮጵያ ኣብቲ ሃገር ዝሰርሑ ዝነበሩ ሰለስተ ትካላት ሰብኣዊ ረድኤት ማለት ጉጅለ ደብ ኣልቦ ሓኻይም ሆላንድ ኖርዌጅን ሪፊጂ ካውንስልን ኣልማክቱም ፋውንዴሽንን ዝተባሃሉ ትካላት ንሰለስተ ወርሒ ካብ ዘሳለጥዎ ስራሕ ኣጊድዎም ኣሎም ከም ሓበሬታ እቲ ኤጀንሲ ሰለስትኦም ገበርቲ ሰናይ ትካላት ወፃኢ ካብ መንግስቲ ብዘተዋሃቦም ፍቓድ መሰረት ኣብ ዝተፈላለዩ ሰብኣዊ ተግባራት ክሰርሑ ከም ዝፀንሑ ብምዝኽኻር እቲ ኤጀንሲ ክገብሮ ብዝፀንሐ ክትትል ግን ካብ ዝተጣየሸሉ ዕላማ ወፃእ ክንቀሳቐሱ ስለ ዝተረኽቡ ንሰለስተ ወርሒ ኣጊደዮም ኣለኹ ክብል ይገሊጹ ደብኣል ቦሓኻይም ሆላንድን ኖርዌጅን ሬፊጂ ካውንስልን ኣብዚ ጉዳይ ምስ ሰበስልጣን ነቲ ሃገር ይዘራርቡ ከም ዘለዉ ዝገለጹ ኮይኖም መጻረይ ሓበሬታ ኣዋጅ ህፁፅ ግዜ ኢትዮጵያ ብትዊተር ኣብ ዝዘርግሖ መልእኽቲ ድማ ክልቲኦም ትካላት ናይ ሓሶት ሓበሬታ ብማሕበራዊ ሚድያን ካልኦት ኣማራፅታትን ክዝርግሑ ፀኒሖም እዮም ክብል ይኸሲስዎም ዋላ እኳ ደጋዊ ፀቕጢ በፂሕኒ ኢሉ ንምግላፅ ዓቕምን ኣኽኣሎን እንተሰኣንም ካብዚ ብተወሳኺ ድማ ኢሉ እቲ ኤጀንሲ ሰለስትኦም ትካላት ናይ ስራሕ ፍቓድ ዘይተውሃቦም ናይ ወፃኢ ዜጋታት ናብ ውሽጢ ሃገር ብምእታው ንልዕሊ 6 ወርሒ ከስርሕዎም ተረኺቦም ክብል እንተገለፀ ናብ ውሽጢ ዓዲ ክኣትዉ ከለዉ ግን ብፍቓድ ኢሚግሬሽን ዝኣተዉ ንምዃኖም እኹል መረዳእታ ኣቕሪቦም ብመንግስቲ ተፈቒዱሎም ዝኣተዉ እዮም ከምቲ መንግስቲ ኢትዮጵያ ይብሎ ዘሎ ብዘይፍቓድን ብሃበት ረኽብን ዝኣተዉ እንተኮይኖም ድማ ፀጥታን ድሕንነትን እቲ ሃገር ከም ዝማሕምሐ ዘረድእካ ተግባር እዩ ኣልማክቱም ፋውንዴሽን ድማ ሚኒስትሪ ትምህርትን ፕሮቶኮላት ኮቪድ-19 ብዘይምኽባር ኣጠቃቅማ በጀት ግልፅነት ዝጎደሎ ምዃኑን ብሽም እቲ ቤት ትምህርቲ ዝመፅእ በጀት ንኻልእ ዕላማ ይጥቀም ብምህላው ከም ውን ኣብ ምምሕዳር ሰራሕተኛታቱ ፀገም ስለ ዘተረኣየ እዩ ብምባል ምኽንያት ከም ዝኣገዶ እዩ ገሊጹ መንግስቲ ኣብ ምምሕዳር ሰራሕተኛታት ትካላት ወፃኢ ዘጋጥም ፀገም ብምእጋድ ድዩ መጠንቀቕታ ብምሃብ ዝፈትሖ ዝብል ድማ ንግዚኡ ገዲፍና ኖርዌጅን ሬፊጂ ካውንስል ዝተባሃለ ትካል ገባሪ ሰናይ ካብ 23 ሓምለ 2013 ኣቆፃፅራ ግእዝ ጀሚሩ መንግስቲ ምንቅስቃስ ከም ዝኣገዶ ገሊፁ ፀኒሑ እዩ ዞባዊ ሓላፊ ሚድያን ኮሚኒኬሽንን እትካል ጀረሚ ቴይለር መንግስቲ ብቕልጡፍ ተግባራዊ ዝግበር እገዳ ከም ዘንበረን ኣብዚ ጉዳይ ምስ ሰብ መዚ ኢትዮጵያ ይዘራረበሉ ከም ዘሎን ብህድኣት ገሊፁ እዩ ዋላ እኳ ዕሽነት ሰብ መዚ ኢትዮጵያ ዘሰንብድ እንትኾኖም ትካሎም እቲ እገዳ ክሳብ ዝለዓል ድማ ዝኾነ ዓይነት ግልጋሎት ካብ ምሃብ ከም ዝቁጠብ ገሊፁ እዩ ጉጅለ ደብ ኣልቦ ሓኻይም ሆላንድ ብወገኑ ካብ 23 ሓምለ 2013 ዓ.ም ጀሚሩ ምንቅስቃሱ ከም ዝተገደበ ዝገልፅ ደብዳበ ካብ መንግስቲ ኢትዮጵያ ከም ዝበፅሖ የፍሊጡ ኮይኑ ግን ይብል እቲ ትካል ተኣገደሉ ምኽንያት ብንፁር ኣይተቐመጠን ንምንታይ ከም ዝተኣገደ እውን
ኣይፈልጥን ክብል ዝገለጸ ኮይኑ ኣለማክቱም ዝተባሃለ ትካል ግን ዛጊድ ብዛዕባ እቲ እገዳ ዝበሎ ዋላ ሓደ ነገር የለን እዚ ዘመላኽተካ እቶም ትካላት ብስሩዕ ደብዳበ መግለፂ ዘይተዋሃቦም ምዃኑን ውሱናት ሰበስልጣናት ጥራይ ስለ ዝደለዩን ዝግበር ሓገዛት ደው ክብል ተደልዩ ዝግበር ዘሎ ንምዃኑን ንምርዳእ ጉድጓድ ምኩዓት ኣየድልን ቅድም ክብል ኣብ ስልጣን ዘለዉ ሰባት ብልፅግና ገለ ትካላት ረድኤት ንሓይልታት ትግራይ ዘይተፈቐዱ ሓገዛት ይገብረለዉ ኢሎም እኳ እንተገለጹ ካብ ጠቐና ሓሊፎም ብዓለመን ምዃኖም ግን መረዳእታ ክቕርቦ ይከኣሉን ዋህቢ ቃል ሚኒስትሪ ጉዳይ ወፃኢ ኢትዮጵያ ሬድዋን ሑሴን ኣብ መፋረቕ ዝሓለፈ ወርሒ ሓምለ ንጋዜጠኛታት ኣብ ዝሃቦ መግለፂ መንግስቲ ምስ ገለ ትካላት ሰብኣዊ ረድኤት ዘለዎ ዝምድና ዳግም ንምፅናዕን ገሊኦም እውን ካብ ሃገር ንምስጓግ ከም ዝግደድን ተሓንዩ ምባሩ ዝዝከር እዩ እዚ ጥራይ ኮነን ሰብኣዊ ሓገዝ ነብፅሕ ዝብሉ ትካላት እውን እቲ ኩናት ክቕፅል ይገብረለዉ ክብል እዩ ኸሲስዎም ፀኒሑ ሓድሽ ኣተሓባባሪ ህፁፅ ረድኤት ውድብ ሕብራት ሃገራት ማርቲን ግሪፍትስ ነዚ ጉዳያ ተመልኪቱ ትማሊ ኣብ ዝሃቦ ሓበሬታ ድማ ሰበስልጣን ኢትዮጵያ ሰብኣዊ ሓገዝ ዘቕርቡ ትካላት ንሓይልታት ትግራይ ይውግን እዮም ክብሉ ምዝራቦም ሓደገኛ ኣረኣያ ክብል እዩ እቶም ብሕልሚ ዓለም ዝናብሩን ዝገብርዎ ዘይፈልጡን ሰባት ካብ ደቃሶም ክበራብሩ ዘግብር መልእኽቲ ኣመሓላሊፍሎም መርትዖ እንተልዩ ብመረዳእታ ክተደግፍዎ ይግባእ ሓቂ ንምዝራብ እዘካያደኹም ግን ሓደገኛን መሰከፍን ንባዓልኩም እውን ዘይጠቅም እዩ ኢሉ ዋላ እንተተዛረበ ክሳዕ ሕዚ ግን ሰማዓ ይረኸበን መንገዲ ሕልሚ ዝጠዓሞም ሰበስልጣን ብልፅግና ዓባይ ኢትዮጵያ ዘረባ ግሪፍትስ ኮሜዲ መሲሉ እዩ ተራይዎም እቲ ምንታይ ሲ መንግስታዊ ፕሮጀክቶም ህዝበ ጥሚኻ ክሃለቕ ምግባር ስለ ዝኾነ ሰላም